ሰላም ክቡራትን ክቡራንን ተኸታተልቲ EMN፣ ከመይ ቀኒኹም? ንሎሚ ሓደ ጋሻ ከምቲ ልሙድ እውን ሒዝና ቀሪብና ኣለና። ናይ ሎሚ ጋሻና ፍልይ ዝበለ ኮይኑ ኣብ ሙዚቃ ዝነጥፍ እዩ። ኣብ ሙዚቃ እውን ከም መምህር ናይ ሙዚቃ ኮይኑ ንነዊሕ ዓመታት ብፍላይ ከኣ ንንኣሽቱን መንእሰያትን ክምህር ዝጸንሐን ገና እውን ኣብ ሙዚቃዊ ንጥፈታት ዝሰርሕን ዘሎ እዩ። ባዕሉ ስሙ፣ ኩሉ ንጥፈታቱ እውን ከላልየና እዩ። ብፍላይ ከኣ ምስቲ ሙዚቃዊ ስራሓቱ ዝተሓሓዝ። መምህር፣ ዕድሜና ኣኽቢርካ ኣብዚ ብምምጻእካ ብስም ተኸታተልቲ መስግነካ። እስከ እቲ ሙዚቃዊ ህይወትካ ከመይ እዩ ዝመስል? ሽመይ መምህር ሙሴ ዕቑቡ ፍስሃየ እበሃል። ዝተወለድኩሉ ኣብ ማይ ተመናይ፣ ከባቢ ማይ ተመናይ እየ ተወሊደ። ኣብ ዓዲ ድማ ሰገነይቲ ዓደይ። ኣብ ሙዚቃ ኸኣ ን22 ዓመት ከም መምህር ኮይነ ሰሪሐ ኣለኹ። እቲ ንጥፈታት እነበርክቶ ብዓይብኡ፣ ዝበዝሐ ስራሕ ዝሰራሕክዎ እኮ ኣብ ትሕቲ ሚኒስትሪ ትምህርቲ ዞባ ማእከል ኮይኑ ኣብ መባእታ ቤት ትምህርትታት እየ ዝበዝሑ ተምሃሮ ዘሰልጥኖም። እዚ ክብል ከለኹ ኸኣ ብምትሕብባር እቲ ዞባን እተን ቤት ትምህርትታትን ማለት እዩ። ኣብዚ ኸኣ ዋላ ሓንቲ ዝኽፈሎ ሳንቲም ክፍሊት የብለይን። ኣነ ኸኣ ብንብረተይን ብጉልበተይን እቲ ድሌት ስለ ዘለኒ ናይቲ ዝተምሃርክዎ ትምህርቲ ኣብ ቤት ትምህርቲ ሙዚቃ እየ ተማሂረ። ናይቲ ዝተምሃርክዎ ድማ ከምቲ ንሕና ዝተምሃርናዮ ኣብ ቤት ትምህርቲ ሙዚቃ እዚ፣ ብማሕላ ኢና ኣቲናዮ እዚ ሞያ እዚ። በዚ ከነፍርየሉ ጽባሕ ንግሆ እታ ሃገር ንዓና ልክዕ በቲ ክንመሃር ከለና ብዘይ ዝኾነ ወጻኢታት ሳንቲም እዩ እቲ መንግስትን ሃገርን ምሂሩና። ስለዚ፣ እሳ ኸኣ ጾር ስለ ዝኾነትኒ ኸኣ ብኸምኡ፣ ስጋብ ሕጂ ንነዊሕ ዝኾኑ ተምሃሮን ኣብ ትሕቲ ሚኒስትሪ ትምህርቲ ዝእለዩ ተምሃሮ ብውሑድ ስጋብ 5000 ተምሃሮ ኣፍርየ ኣለኹ ማለት እዩ። እዚ ክብል እንከለኹ ግን ንኣብነት ብዞባ ኣብ ዘፍረናሉ ተምሃሮ፣ ኣብ 2005 360 ተምሃሮ ኣብ ዶባ ምዕራብ ጥራይ ማለት እዩ። ኣብ ኩለን ቤት ትምህርትታት ማለት እዩ። ኣብ መባእታ ቤት ትምህርቲ ደብረ ሳላ፣ ፈለገ ህይወት፣ ጸጸራት፣ ሰምበል፣ ኣብዚኣተን 360 ተምሃሮ ምሂረሎም ኣብ ሓደ ግዜ ኮርስ ማለት እዩ። እዚ ኸኣ ምስ መን ኮይነ? ምስቶም ዘፍረኽዎም ተምሃሮ፣ መባእታ ቤት ትምህርቲ ዘፍረኽዎም። ድሕሪኡ፣ ንማእከላይ ቤት ትምህርቲ ሓድነት ስለ ዝሓለፉ፣ ኣብ ቤት ትምህርቲ ሓድነት ኮይነ ነዞም ተምሃሮ እዚኦም ከም ካልኣይ ስራሕ ነዞም ተምሃሮ እዚኦም ኣፍርየዮም ማለት እዩ። ሙሴ፣ ቀንዲ ኣተኩሮኻ ኣብ ኣብያተ ትምህርቲ ንዝርከቡ መንእሰያት ወይ ከኣ ተምሃሮ ኢኻ ሙዚቃ ትምህሮም። ንሶም ከኣ ኣሰልጢኖም ከኣ ነቲ መሳርሒታት ሙዚቃ ከም ዝመልክዎ፣ ከምኡ እውን ህዝቢ ምቕራብ እዩ ማለት እዩ። እስከ እንታይ ዓይነታት ሙዚቃ ወይ መሳርሒታት ሙዚቃ ኢኻ ትምህሮም? ንስኻኸ ኣበየናይ ዓውዲ እቲ ዝያዳ ምልከት ዘለካ? ንኣብነት ኣብ ክራር ድዩ፣ ኣብ ጊታር ድዩ፣ ኣብ ኦርጋን ድዩ፣ ኣብ ዝተፈላለየ ብሻምብቆ ድዩ? እስከ ከመይ ምዃኑ ንገረና። ምስኡ እውን ቁሩብ ትንክፍ ኣቢልካልና ነይርካ። ኣብ ቤት ትምህርቲ ሙዚቃ ኸኣ፣ ብወግዒ ተማሂርካ ተመሪቕካ ኢኻ፣ ማሕላ ኣለኒ እውን ኢልካ እሞ፣ እስከ ኣብኡ ብዛዕባኡ እውን ክልቲኤን ሓዊስካ ክትነግረና። ኣብ ቤት ትምህርቲ ሙዚቃ ብ1994 እየ እቲ ቀዳማይ ኮርሰይ ወሲደ፣ ንሓደ ዓመት ተማሂረ ማለት እዩ። ብድሕሪኡ እቲ ትምህርቲ ቅድሚኡ ብልምዲ ይኽእሎ ስለ ዝነበርኩ፣ ዝያዳ ነቲ ብልምዲ ዝኽእሎ ነበርኩ ናብ ትምህርታዊ ፍልጠት እየ ኣሰጋጊረዮ። ንዓይ ካልኣይ ብሓቂ እቲ ዓመት ዝተምሃርክዎ ትምህርቲ ከኣኒ፣ ነዚ ሕጂ በጺሐዮ ዘለኹ ናይ ፍልጠት ደረጃ ትምህርቲ ናይ ሙዚቃ ኣብቂዕኒ ይብል። ካብዚ ብምቕጻል፣ ከምቲ ክብለካ ዝጸናሕኩ፣ ንመንእሰያት ዘተኩር እቲ ፍልጠት፣ ምኽንያቱ እሶም ከኣ ጽባሕ ንግሆ ነቲ ዘሎ ወለዶ ምእንቲ ከሰጋግርዎ ስለ ዝደሊ እየ። እዚ ከይጠቐስኩዋ ክሓልፍ ዘይደሊ ከማን፣ ምእንቱ ኣብኡ ከለኹ እንታይ የጽንዕ ኣነ ብዛዕባ እዚ ናይ ሙዚቃ ክምህር ከለኹሲ፣ ተምሃሮ ከመይ ገይሮም ክሕዝዎ ይኽእሉ እዚ ሞያ እዚ? ብዓይኒ ሓቂ፣ ምኽንያቱ ንሕና ኣብ ቤት ትምህርቲ ሙዚቃ ክንመሃር እንከለናሲ፣ እቲ ቲዮሪ ኤንድ ፕራክቲስ ንመሃሮ ዝነበርናሲ፣ ስጋብ ሕጂ ምሳና ጀሚሮም ዝገደፍዎ ኣሎ። ብሰንኪ እቲ ቲዮሪ፣ ንኣብነት ብጥልያን ክትመሃር እንከለኻ ዘሎ ዶ ረ ሚ ፋ ሶ ላ ሲ ዶ ሜጀራት ስኬላት ዘለውን ብእንግሊሽ ዘሎ፣ ነዚ ኣብ ቆልዑ ግን እስኪ እዚ ክፍትኖ ኣለኒ ኢለ ፈቲነዮ፣ ናይ ብሓቂ ከኣ ተዓዊተሉ። እዚ ክብለካ እንከለኹ፣ ቆልዓ ናይ ብሓቂ ጻዕዳ ወረቐት ስለ ዝኾነ፣ ዝኾነ ዝሃብካዮ ክቕበል ይኽእል። ወላ እዚ ሕጂ ደረጃ ንሕና በጺሕናዮ ዘለና እንተ ንምህሮም ክቕበሉ ዝኽእሉ ምዃኑ ኣሚነሎም እየ ኣነ። እሱ እዩ እቲ ቀንዲ ኢንቨስት ዝገብር ሕጂ ኣነ ፍልጠተይ ኣብ ቆልዑ። እዚ ክብለካ እንከለኹ ወላ መዋእለ ህጻናት ምሂረ ነይረ። ኣብ መዋእለ ህጻናት ወሪደ ዝመሃርኩሉሲ፣ እዚ ናይ መባእታ ምስ ረኣኽዎ እቲ ደረጃ ፍልጠት ናይቶም ተምሃሮ፣ እስከ ታሕቲ ክእል ይወርድ። ካብኡ ብዘይሰንፍ ከኣ ዶኪሜንት ኣለኒ ዝሓዝኩ፣ ኣብ ሃና መዋእለ ህጻናት ምሂረ ነይረ። ከምኡ ብድሌተይ ከይደ ምስቲ ቤት ትምህርቲ ጽቡቕ ተሓባቢሩኒ ንሓደ ዓመት ኮርስ ሂበ ነይረ። ዕዉት፣ ዕዉት። ድራምኦም ክነፍዑ ክንዲ መዓት እቲ ላይፍ ሂብካዮም ክደርፍዎ ዝኽእሉ ልክዕ ከምዞም ንመባእታ ተምሃሮ ንሰልጥኖም ክንህቦም ከለና ነዞም ተምሃሮ መባእታ ሓደ ፍርያት ናትና መዛሙር፣ ግጥምታት፣ ዜማታት ናትና ኢና ንጥቀም። ናትና ውሑድ ኢና ንሕና ካብ ድጋም ንጥቀም። እዚ ድጋም ንብል ዘለና ከኣኒ መንነትካ፣ ርስትኻ። እዚ ክብል እንከለኹ ድሕሪ ባይታ ቅድሚ 30 ዓመት ዝነበረ ናይ ገድሊ ሰውራዊ ደርፍታትን ፕላስ ድሕሪኡ ዝፈረዩ ካብዚኦም ከኣ ውሱናት ደርፍታት ንወስድ። ካልእ ግን መብዛሕትኡ ወላ ናይ ዞባ ማእከል ዝግበር ኣክቲቪቲ ኣብ ተምሃሮ ዘተባብዓካ ከማን ቀንዲ ንኽትሰርሕ ብናትካ ፍርያት ስለ ዝኾነ እዩ። እቲ ድጋም ከም ብዙሕ ነጥቢ ኣይህብዎን እዮም። ኣብቲ ናትካ ፍርያት እዮም ዝነጥፉ። እዚ ስለ ዝኾነ ከኣኒ ንሕና እዚ ንጥፈታት እዚ ከም መደብ ብድልየትና ማለት እዩ። ግጥምታት፣ ዜማታት መምህር ሰሎሞን በርሀ፣ ዳይሬክተር ዓዲ ሰግሮ፣ ከምኡ ኣብ ደብረ ሳላ ከለዉ ምሳይ፣ ኣብ ቤት ትምህርቲ ሓድነት ኣነ ነይረ፣ ኣብ ደብረ ሳላ ከለዉ ምትሕብባር ጌርና ኢና እቲ ናይ መባእታ ትምህርቲ ኣማዕቢልናዮ። ቀዳመይቲ ዝጀመርኩላ ናይ መባእታ ቤት ትምህርቲ ከማን ኣብ መባእታ ቤት ትምህርቲ ሰሎሙና እያ። እዛ ጥቓ ቲታይ ዘላ ማለት እዩ። ኣብኣ እየ ምሂረ። ኣብኣ ዝመሃርናዮም ስነ ጥበባውያን ሕጂ ዓበይቲ ብደረጃ ሃገር ፍሉጣት ስነ ጥበባውያን ኮይኖም ክምስገኑ ዝግብኦም ነዛ ሃገር ዓቢ ኣበርክቶ ዝገበሩ እዮም። ንባዕሉ ፋንጃይ ሚኒስትሪ ምክልኻል ኣሎ ሕጂ። ፋንጃይ ዓበይቲ ስነ ጥበባውያን እዮም ዝብለካ ዘለኹ፣ ኣብ ሚኒስትሪ ኣብ ናይ ምክልኻል ዋልታ ኣብኣ ኣለዉ። ብድሕሪኡ ካብኡ ዘይሓመቑ ዘፍረናዮም ስነ ጥበባውያን ኣብ ማእከላይ ቤት ትምህርቲ ሓድነት ከም ዝብለካ ዘለኹ ከኣኒ ከም በዓል ኢሳያስ ማኒቺ፣ ቤንሁር ስቱድዮ ምዃን ኮይኑ ዘሎ ሕጂ ኣብ ሚኒስትሪ፣ ሕጂ እዚኦም ኣብ ዋልታ ዓባይ ጉጅለ ባህሊ ዘለዉ እዮም። እቶም ሜይን እዮም ዝብለካ ዘለኹ እዚኦም ከማን ማለት እዩ። ካብዚኣቶም እዞም ሕጂ እውን ፈርዮም ዘለዉ እዮም። ኣብ ኮሚሽን ባህልን ስፖርትን እዘን ጉጅለ ባህሊ ኣሰራት፣ ኣሰር ዘለዋ ከኣ ከምኡ ኣለውና። ብሉጻት ክንደይ ስነ ጥበባውያን ኣለውኒ። ፕላስ ኣብ ከዋኽብቲ ሪም። ሕጂ ኣነ ኣባል ኮሚሽን ባህልን ስፖርትን እየ ዘለኹ። ኣጋጣሚ በዓል ሰሎሞን ዓዲ ሰግዶ ገዝኡ፣ ኪቦርድ፣ ቤዝ ጊታር እዩ። እሱ ሕጂ ንባዕሉ ኣብ ማእከላይ ቤት ትምህርቲ ሓድነት እዩ ፈርዩ። ሕጂ ምስ ካብቶም ብሉጻት ስነ ጥበባውያን ብደረጃ ሃገር ሕጂ ካብዞም ፍሉጣት ዘለዉ ናትና እዩ። ኣብ ከዋኽብቲ ሪም ከኣ ኣሎ። ሕጂ ከከም ደረጃታቶም እዮም ኣሰልጢንናዮም። ሕጂ እቲ ዝዓበየ ጻማ ትርእየሉ ከኣ ዋላ እቲ ገንዘብ ኣይትርከበሉ፣ እቲ ሽም ትረኽበሉ፣ ተዘካሪ ኩሉ ነገር፣ ተዘካሪ ታሪኽ ክትገድፍ እቲ ዝበለጸ። ኣነ ዓግበሉ እየ ብነብሰይ። ሕጂ ድማ ኣብ ትሕቲ ኮሚሽን ባህልን ስፖርትን ኮይነ ይነጥፍ ኣለኹ ማለት እዩ። ነታ ሓንቲ መጽየ ክገልጸልካ እውን እቶም ተምሃሮ ዝነጥፍሉ ኣብ ምንታይ ተኲርና ዝበልካኒ፣ ኣብቲ ሓዲስ ደርፍታት ናትናን ኣብቲ ባህላዊ ቅርሲ ናትና ኸኣ። ንኣብነት ኩለን ብሄራት ኢና ንጥቀም። እዚ ክብለካ ከለኹ ከየመስገንኩ ክሓልፍ ዘይደሊ በዓል ሃይለ ናቲ፣ ኣጋር፣ ቲታ፣ ከምኡ ወዲ ሩፍ፣ በዓል ኣዲንጎ፣ በዓል ዓሻ፣ እዚኦም ብጣዕሚ እየ ዘመስግኖም። ብሄራት ክንብል እንከለና ሲ ሓደ ብሄር፣ ኣነ ብሄረይ ትግርኛ እዩ። እቲ ካልእ ብሄራት እቲ ካብዞም ሰባት እዚኦም እየ ዝረኽቦ። ካብዞም ሰባት እዚኦም ከምዚ ክገብር ደልየ ክብል እንከለኹ፣ ሕጉዝኒ፣ ጽሒፎም ህቡኒ። ነቶም ተምሃሮ ከማን ኣትሕዙለይ። ንኣብነት ናይ ተምሃሮ ቤት ትምህርቲ ዓዲ ሰግዶ እንድሕር ወሲድና ሲ በዓል ፍስሃየ ዝበሃሉ ቆልዑ ኣለዉ። ኩናማ ኣብዚኣ ኣትሒዝናያ ናይ ሃይለ ናቲ፣ ከምኡ ጽሒፉ ሃይለ ናቲ ኣትሒዝለይ። ኣብ ሲነማ ኣስመራ 2018 ብሓይለ ምስ ሃይለ ናቲ፣ ንሱ ናይ ሃይለ ናቲ ኩናማ ደርፊ ደሪፉ፣ ሃይለ ናቲ ኸኣ ካልእ ናቱ ደርፊ ደሪፉ። ዝተሓጎሶ መግለጺ ስጋብ ሕጂ ሓደ መዘከርታ ስእሊ ናትኒ ብፍሉይ ይገልጾ ነቲ ቆልዓ። እንታይ እዩ ሕጂ ከም ዝብለካ ዘለኹ እዩ። ሕጂ ኣብ መባእታ ቤት ትምህርቲ ክትምህሮም ከለኻ እዞም ቆልዑ እዚኦም ብልክዕ፣ በቲ ልክዕ መንነት ቋንቋ ስለ ንኣልዮም እዩ እቲ ብልጫ። ኣነ ኩናማ ኣየትሕዞምኒ። እቶም ልክዕ መበቆል ኩናማ እዮም መጺኦም ዘትሕዝዎም። ሕጂ ንዓይ ብጣዕሚ ሓጊዝኒ እዚ ማለት እዩ። ነዞም ቆልዑ እዚኦም ከማን ኣለዋ ሕጂ ምሳና ሄርሞን ሽማ ሕዳርብ ትደርፍ። ወዲ ሩፍ ሓደ ግዜ ክደርፍ ምስ ሰምዓ፣ "ኣበይ ኔርኪ?" ኢልዋ። "ሕዳርብ ትደርፍ ጓል ኣንስተይቲ የብልናን" ኢልዋ። "ሕዳርብ ኣይኮነት፣ ትግርኛ እያ" ኢለ። ገሪምዎ። ሕጂ እንታይ እዚኣ ግን ከም ዝብለካ ኣብ መባእታ ቤት ትምህርቲ ካብቶም ኣብ ቤት መኻእ ዘፍረናያ ተምሃሪት እያ። ኣብ ምሳና ላዕሊ ኣብ ሰሎሙና ዝቐጸለት እያ። ንባዕላ እዛ ሕጂ በዓልቲ ቤተይ ዘላ ማለት እዩ። ኣብ መባእታ ቤት ትምህርቲ ቤት መኻእ ዝሰልጠነት እያ ምስኣ። ሕጂ እንታይ ክብለካ እደሊ፣ እሳ እውን ደራፊት እያ። ሕጂ ብልክዕ በቲ ቋንቋ ኣብ ምእላይ እዞም ክቡራት ስነ ጥበባውያን ስለ ዝሓገዙኒ፣ እዞም ሰባት እዚኦም ከዓ ፈርዮም ማለት እዩ። ሕጂ እቲ ቋንቋ እሶም ባዕሎም ንክሰርጾም ስለ ዝሓገዙኒ፣ ኣነ ከዓ በቲ ሙዚቃ ተደጋጊፍና ብሉጽ ስነ ጥበባዊ ኣበርክቶ ንገብር ኣለና ማለት እዩ። እዚ ጥራይ ደይኮነ ከማን ኣብ ማዕርነት ዘተኮረ እውን፣ ንኣብነት ኣብ ሃማደአ። ሃማደአ ሲ ድሕሪ ሓንቲ ባንድ ነይራ ናይ ተጋደልቲ፣ ማለት ሲ እዚ ክብለካ ከለኹ ብደቂ ኣንስትዮ ዝቖመት ባንድ ሰለስተ ኣርባዕተ ነይረን። ሕጂ የለዋን። ሕጂ ካብኡ ተበጊሰ ሓንቲ ጉጅለ ባህልስ ከቕውም ኣለኒ ኢለ ኣብ ቤት ትምህርቲ ሓድነት ሓንቲ ጉጅለ ባህሊ ናይ ደቂ ኣንስትዮ ኣቑመ። ያ ወላ ኩለን፣ ወላ እዛ ሕጂ ዘላ ፕረዚደንት ከዓ ትፈልጥ እያ። ሓጊዛትና እያ እውን ኣብ ብዙሕ ስራሕ፣ ከምዚ ክብለካ ከለኹ ናይ ሃማደአ ስራሕ ክንሰርሕ ከለና ኣብ ሓደ ቆይመን ብዙሕ ስራሕ ተሰሪሑ፣ ፕረዚደንት ዝኣክል ተገሪሙለን እየ። ካበይ ግዜንስ ከመይ ጌርክን ተዓወት እየ ዝብለካ ዘለኹ። ሕጂ እቲ ቤት ትምህርቲ፣ ኣብ ቤት ትምህርቲ ዝፈሪ ኩሉ ነገር እዩ ዝፈሪ። ባይታ ምርካብን ዘይምርካብን እዩ ዝፈላለ እምበር፣ ቤዚካል መበቆል ናይ ሓደ ሕመረት እውን ንሱ እዩ። ኣነ ከምኡ እየ ድኣምን። ምኽንያቱ ካብተን ኣይሰራሕኩለን ድበልኩለን ሕጂ ንሳ እያ። ኣብ ኤርትራ ሲ ካብተን ኣነ ኣብ ሞያ ኣይመሃርኩለን ድብል ነበርኩስ ንሰን እየን። ሕጂ ሓንቲ ጉጅለ ባህሊ፣ እዛ ናይ ጉጅለ ባህሊ ናይ ደቂ ኣንስትዮ በዓልቲ ቤተይ ሓንቲ ካብአን ደራፊትን ኦርጋኒስትን እያ። ሕጂ ከምኡ ዝበዝሓ ከማን ተምሃሮ ዝነበራ ሽዑ ኣብ ዓዲ ሰጉዶ ተምሃሮ እየን ነይረን። መብዛሕትአን ስጋብ 10 ዝበጽሓ ኢንስትሩመንት ሙዚቃ ድሃርማን ድጻወታን ደቂ ኣንስትዮ ኣብ ዓዲ ሰጉዶ እዮም ነይረናና ማለት እዩ። ሕጂ ብዝተኻእለ እንታይ እዩ፣ ኣነ ብጣዕሚ ከም ትብሎ ዘለኻ ነቲ ሞያ ንምሕላፍ ብዙሕ ዓመታት ይጽዕር ኣለኹ። ገና ክጽዕር እየ ስጋብ ብህይወተይ ዘለኹ፣ እቲ ታሪኽ ከዕብዮ እየ ዝፍትን። ምኽንያቱ እቲ ዝዓበየ ውርሻን ርስን ከኣኒ ነቲ ወለዶ እቲ ሞያኻ ከመይ የሕሊፍካዮ። ንኣብነት ተምሃሪት ጓል እያ ኣላ ሕጂ መባእታ ቤት ትምህርቲ፣ ዳህላክ ቤት ትምህርቲ ትመሃር ኣላ። ኤላና ሙሴ ትበሃል። ሕጂ ንሳ ሳልሳይ ክፍሊ እያ ሕጂ በጺሓ ዘላ። ነቶም ቤት ትምህርቲ ሕጂስ ቀሲኖም እዮም ማለት እዩ። ኪቦርድ እያ ጻት ምሂረሎም ኣለኹ። ሕጂ ነቶም ቤት ትምህርቲ ኣይክስከፉን እዮም ማለት እዩ። እንታይ እዩ እዚ? ከምኡ እውን ኣብ ዓዲ ሰጉዶ ነፍርዮም ዝነበራ በዓል ዝፍሳያት ብሎካ ካልኦት ሙዚቀኛታት ኣለዉ። ሕጂ ዓዲ ሰጉዶ ነብሳ ክኢላ እያ ይብል ኣነ ብነብሰይ። ሕጂ ኩሎም ሙዚቀኛታት በቶም መባእታ ዝነበሩ፣ ሕጂ ብቲ መጀመርያ ንምህሮም ነበርና፣ ዓቕሚ ስለ ዘይነበረና ኢንስትሩመንት ኣይመሃርናዮምን። ብዛዕባ ናይ ቮካልን ድራማን ሙዚቃን ክደርፉ ከም ዝኽእሉ ብቕዓት ምስቲ ዓቢ ደራፋይ ግን ዋላ ሓንቲ ዘማትእ ኣይኮነን እቲ ዝመሃርናዮም ትምህርቲ ማለት እዩ። ካብዚ ብምቕጻል ሕጂ ግን ካብ ቤት ትምህርቲ ዓዲ ሰጉዶ ምስ ሓለፉ ንማእከላይ ቤት ትምህርቲ ሓድነት ኣብኡ ቁሊሕ ዝብሎም የለን። ምስ ዞባ እውን ተዘራሪብናላ ኢና። ስለዚ በሉ ካብኡ ካብ ኮነ ሞያ ክንምህሮም ኣለና። ምስቶም ወለዶም ተረዳዲእና። ወለዶም ብጣዕሚ እየ ዘመስግኖም። ተረዳዲእና ኮሚተ እውን ኣላትና፣ ናይ ወለዲ ኮሚተ ነቶም ተምሃሮ ኣብ ምምዕባል ትሕግዘኒ። ምስኦም ተረዳዲእና ሕጂ ሞያውያን ኮይኖም። ሕጂ በዓል ንሕና ከም ዝብለካ ዘለኹ ንሕጎስ። ኣነ ሕጂ ቅስን ኮፍ ኢለ ከምዚ እየ ክዕዘብ ፍርያት ናይ ደቂ ሕጂ እዞም ቆልዑ እዚኦም ናይ ዓዲ ሰጉዶ። ኣነ ክንደይ ዓመት እቲ ቤት ትምህርቲ ዓዲ ሰጉዶ ብዓብኡ እቲ ህዝቢ ዓዲ ሰጉዶ ርእዩኒ ደው ኢለ ክሃርመሎም። ሕጂ ግን ኮፍ ኢለ ከም ህዝቢ እየ ድዕዘብ። ኩሉ ፍሪናና ሕጂ ባዕሎም እዮም ድሃርሙ። ሕጂ እዚ ጥራይ ኩሉ ዓይነት ላይፍ ድራም ኣለና፣ ቤዝ ጊታር ኣይትበል። ሓንቲ ትጎድለና እዛ ሳክስፎን እያ። ሳክስፎን ከዓ ብሻምብቆ ኢና ንምህሮም ማለት እዩ። ብሻምብቆ ኢና ንምህር። ምኽንያቱ ዓቕምታት እዚአን ሓፅረና እምበር እቲ ካልእ ላይፍ ድራም ኣይትበል፣ ደረቡካ ኣይትበል፣ ኤቭሪቲንግ እዚ ስለ ዘለና፣ እዚ ክብለካ ከለኹ ኣብ ያታውን ዘመናውን እዮም ከማን ዝፃወቱ። ኣብ ያታውን ዘመናውን ዝፃወቱ ኢና ኣፍሪና ዘለና ሕጂ። ሕጂ ካብተን ብደረጃ ሃገር ኣፍርየለን ኢለ ሕጂ ዓው ኢለ እውን ዝዛረበለን ሓንቲ እዛ ናይ ሃማደእ ዝበልኩኻ እያ። ነይራ የላን ከማን ፈሪሳ እያ። ስለ ዝጥርንፋ ዘይተረፈት ፋሕፋሕ ኢላ እያ። ሕጂ ያታዊት ጉጅለ ባህሊ ከማን ድሕሪ ስምሪት ሲ ኣነ ሓንቲ ጉጅለ ባህሊ ተኪኤሎም ዘለኹ ማለት እዩ። ብደረጃ ሃገር እየ ዘሎ፣ ኣብ ትሕቲ ኮሚሽን ባህልን ስፖርትን ትነጥፍ ኣላ። ልክዕ ተዓሊሞም መፂኦም ሃገራዊ ግቡኦም ገይሮም ኣብ ትሕቲ ኮሚሽን ባህልን ስፖርትን ኣነ ጥርንፎም ኣለኹ። እዚኦም በዞም መባእታ እዚኦም ዝፈርዩ እዮም። ሕጂ ናይ ብሓቂ ንመንግስቲ ነመስግኖ፣ እቲ ባይታ ምፍጣር ማለት እዩ። በቲ ሞይኦም ብደረጃ ነዛ ሃገር እዚኣ ከኣ ልዕልና ካልእ ክገብሩላ ይጽበ ኣነ። ምኽንያቱ እቲ ባይታ ተፈጢሩሎም ስለ ዘሎ። ኣነ ከኣ እታ ግቡእ ሪስፖንስ ናተይ ከኣ እሳ እያ። ከምታ መሓላይ ዝኣተኽዋ መሓላይ ፈጺመ ይብል ኣነ። ኣብ ደቀይ ክርኢ ከለኹ ማለት እዩ። እዚኦም ከኣ ሪስፖንስ ኩሉ ሻዕ ከማይ የስምዖም። እዚኣ ሕጂ ናትኩም ግደ ስራሕ ተሪፋትኩም ዘላ። ባይታ ፈጢረሎም እየ፣ ቦታ ሂብዎም እዩ መንግስቲ፣ ኣብኣ ከኣ ኣዳልየሎም እየ። ሕጂ እንታይ ብተኻእለ መንገዲ ስጋብ ሕጂ ብንብረት እየ ዝሰርሕ ኣነ። ንብረት ናይ መንግስቲ ተዋህበኒ ነገር የብለይን። እዚ ክብለካ እንከለኹ ግን ብዓይቡ እዞም ብሉጻት ሞያውያን ህጻናት ኣፍሪና ስለ ዘለና ኣነ 100 ካብ 100 ይዓግብ ማለት እዩ። ሙሴ፣ መንእሰይ በዓል ሓዳር ኢኻ፣ ኣቦ ቆልዑ ኢኻ። በቲ ኸኣ ብዙሓት ቆልዑ ኸኣ ከም ዝበልካዮም ከኣ ክሳብ 5000 ዝኣኽሉ ተምሃሮ ብፍላይ ከኣ ሙዚቃሲ ኣፍርየ ክትብል ከለኻ ዓቢ ነገር እዩ። ነታ ሃገርሲ ዓቢ እጃም ከም ዝገበርካ ኮይኑ እዩ ዝርዳእኒ ንዓይ። ጎኒ ጎኒ ግን ሰብ ኢኻ፣ ናብራ ኣለካ፣ ህይወት ኣለካ፣ ክትመርሕ ትደሊ። ገሊኦም እውን ከም ዝበልካዮምሲ ህይወቶም መሪሖም፣ ካሴታት ዘርጊሖም፣ ኣብ ዝለዓለ ደረጃ እውን በጺሖም እቶት ረኺቦም። ንስኻ ኸ ዝረኸብካዮ እቶት ዶ ኣሎ? እቲ ህይወትካስ ብየን ኢኻ ትመርሕ? በታ መምህርና መንግስቲ ዝበካ ጥራሕ ደሞዝ ድዩ? ዋላስ ካልእ ንጥፈታት ምስ ሙዚቃዊ ስራሓትካ ዝተሓሓዝ እውን ተካይድን ነቲ ናብራኻ ትኣልን? እስከ ኣብዚ እንታይ ክትብለና ትኽእል? ጎኒ ጎኒ እቲ ጻዕርኻሲ ዝረኸብካሉ ረብሓስ እንታይ ኣሎ? እወ፣ እዚኣ ጽብቕቲ ሕቶ እያ። ማለትሲ፣ ኩሉ ሻዕ ኣብ ኤርትራ ሕጂ እኮ ክመዓራረየልና እዩ ብልክዕ ተስፋ ንገብር። ምኽንያቱ፣ እቲ ዘፍሪ ሞያዊ ስጋብ ሕጂ ኣነ ረብሒ ኣይብልን፣ ኣይረብሓናን ካብ ልክዕ ኣነ ብነብሰይ ክሪኦ ከለኹ። ንነዊሕ ዓመት፣ ን22 ዓመት ሰሪሐ ኣለኹ። 22 ዓመት ሰሪሐ ክብለካ እንከለኹ ብመንግስቲ ዝተሓገዝክዎ ንብረት ወይ ድማ በቲ ናተይ ትካል ወላ ቅድሚ ሕጂ ኣብ ትሕቲ ባህላዊ ጉዳያት ሚኒስትሪ ትምህርቲ ነይርና። ብንብረተይ ዝሰርሕ ነይረ። ብድሕሪኡ እውን ሕጂ እውን ኣብ ትሕቲ ኮሚሽን ባህልን ስፖርትን ኣለኹ ማለት እዩ። ሕጂ ኣብ ትሕቲ ኮሚሽን ባህልን ስፖርትን ስለ ዘለኹ እውን ስጋብ ሕጂ እውን ንብረት ኣይተዋህበኒ ኣሎ። ብሕጂ ንብረት ክወሃበኒ እየ። ን22 ዓመት ዝኣክል ግን ኣነ ብንብረተይ እየ ሰሪሐ። ከም ቅርሲ ከማን ንጥቀመሉ። ሎሚ እቲ ንሕና ንምህረሉ ነበርና ኣብዚ ዘለናዮ ክፍለ ዘበን ታሪኽ እዩ እቲ ቅርሲ። እቲ ስፒከር ኣይትረኽቦን ኢኻ ሕጂ። ትስሕቕ ኢኻ። ፓወር ኣምፕሊፋየር እዚ ቀደም ጋሻ ተቐበል ንጥቀመሉ ነበርና ሲ፣ ንሱ ሕጂ ከም ቅርሲ ቀሚጥናዮ ኣለና። ዓቕሚ ክሓጽረና ከሎ ከኣ ንጥቀመሉ ኢና። ሕጂ ስለምንታይ እዩ እዚ ከምዚ ኮይኑ እንተ ኢልካኒ፣ ሓገዝ ዘይምርካብ እዩ። ብልክዕ ሓገዝ ተንረክብ እሞ ኣነ ጠቕላላ ኣብ ቤት ትምህርቲ ጥራይ ዘፍረኹም 5000 እብል ኣለኹ። ልዕሊ 10,000 ከኣኒ ብውልቀይ ንኹለን ዝተፈላለያ ትካላትን እየ ኣሰልጢነ ዘለኹ። ሚኒስትሪ ምክልኻል ግደፎ፣ ዓበይቲ ጉጅለታት። እዚ ክብለካ ከለኹ ሲ፣ እቲ ናተይ ሰናይ ተበግሶ ካብ ጾሮና ከይተረፈ ብስራሕ ዑደት ምስ ከድኩ ሓንቲ ጉጅለ ባህሊ ኣምጺኤ ነይረ። እዛ ጉጅለ ባህሊ እዚኣ ሕጂ ካብዚኦም እውን ብሉጻት ብደረጃ ሃገር ሕጂ ፈርዮም ዘለዉ ነዕልል ከለና መደብ ንስሕቕ ኢና። ሓደ ጆሜራ ኣናውሰር ማለት እዩ። እንዳ ዝማም ማለት እዩ። ዘሎ እዩ። ሓንጣል ማለት እዩ። ፕላስ ቴዲ ኬፍ። ቴዲ ኬፍ ሽንግርዋ ካብ ጾሮና ኣምጺኦም። ኣብ ጾሮና እዮም ነይሮም ንሶም፣ ኣብ ሓንቲ ክፍለ ሰራዊት ንእሽተይ ጉጅለ እያ ነይራቶም። ሕጂ ምስቲ ኣሃዱ ብምርድዳእ ተረዳዲእና መጺኦም እቶም ሓለፍቲ ረኺቦሙኒ፣ በሉ ኣነ ክሕግዘኩም ኢለ። ልክዕ ከምተን ካልኦት ቤት ትሕግዘን። ኣነ ነዚኦም ሓጊዘ ብደረጃ ባህላዊ ጉዳያት ባይታ ፈጢረ ኣብቲ ዝለዓለ ደረጃ ከብጽሓ እየ። ካባኹም ኣነ ሳንቲም ኣይደልን እየ። ሞቲቬት ጥራይ፣ ኣጆኻ ጥራይ በሉኒ ኢልና ናይ ብሓቂ ንሚኒስትሪ ትምህርቲ ዞባ ማእከል የመስግኖም። ኣብ መባእታ እንታይ ሒዞም፣ እንታይ ዓይነት ሞያ ሒዞም መጺኦም ማለት? በቃ እታ ልምዳዊ ትምህርቲ ናይ ሙዚቃ እዮም ሒዞም መጺኦም። በቃ በረኻ እዮም ዝለማመዱ። ሕጂ ዝተፈላለየ ብሄራት ኣለዎ። ነዚኦም ሕጂ ኣስሚርካ ልክዕ ከምቶም ምልእቲ ጉጅለ ጌርካ ምውድዳር እያ። ኣጋጣሚ ሽዑ ቅነ ቅድሚ ኣርባዕተ ሓሙሽተ ወርሒ ነይሩ፣ ቅነ ፈስቲቫል እዩ ነይሩ ሽዑ። እንዳለወሉ ነይርና። ካብ ጾሮና ኣምጺኤ ኣብዛ መባእታ ቤት ትምህርቲ ሰሎሙና ጥቓ ዘላ ኣብኣ ገዛ ሂብናዮም፣ መጋቢት ፈልዮምሎም፣ ኣብኡ ምሳና ልምምድ ጀሚሮም። ሽዑ ኣነ 2008 ናብ 9 ትኸደሉ ኢና ነይርና። ኣጋጣሚ ነዚኦም ሃንጎፋይ ተቐቢለዮም፣ እታ ዝግበር መጀመርያ ስቀታ ከማን ኣብ ገዛ ፓራዱባ እየ ተኻርየ ነይረ። ስካቡሉ ስለ ዝነበርኩ ሽዑ ኣብቲ ናተይ ስካቡሉ ገዛ እየ ኣትየ መጀመርያ። ደሓር ምስ ዞባ ማእከል ተረዳዲእና፣ ቧእ፣ ንስኻ እኮ ኣብ ገዛኻ ከምዚ እናገበርካ ነዞም ጀጋኑ ዝኾኑ ሃገር ዝከላኸሉ ዘለዉሲ ንሕና እንታይ ኮይንና ኢሎም እቶም ሓለፍቲ ናይ ዞባ ማእከል ኣብ ሰሎሙና ቤት ትምህርቲ ቦታ ሂቦምና፣ ኣብኡ ኮይንና ኣሰልጢንናዮም። ቴዲ ኬፍ ሽንግርዋ፣ ሽዑ ሽንግርዋ ፋልማ እያ ተጀሚራ። ካብኣቶም ኣብዛ ዓውዲ እዚኦም ኣጆኻ ቴዲ ኬፍ ባዕለይ ተሳተፍ፣ ሕጂ ሽንግርዋ ክትዕወት ኢኻ ኢለዮ። ሽዑ ኣነ ተዓሊሙ ንዓ ወሪደ። ቴዲ ናይ ብሓቂ የመስግኖ። እዞም ነይሮም ከማን ምሳና ዝፈረዩ ህጻናት፣ ከምዛ በዓልቲ ቤተይ ዮሃና ግርማይ፣ ሄርሞን፣ ከምኡ ሪም ተወልደ ዝበሃል ነይሩ። እዚኣቶም ከማን ኣነ ናይ ሽንግርዋ ከፊለሎም ክወዳደሩ፣ ሰኣን እቶም ሪስፖንስ ዝገደፍክዎም መሳርሕተይ ነይሮም። ዘይምግዳስ፣ ቴዲ ኬፍ ኮ ነብሱ ዝኸኣለ ሰብ ስለ ዝኾነ ተሳቲፉ። እሶም ግን ተሳትፎም ስለ ዝሰኣኑ እየ እምበር፣ ቴዲ ኬፍ ከምኡ እዩ ዝብል። እዞም ቆልዑ እዚኦም እንተዝወዳደሩ ኣነ እዛ ብልጫ ምረኸብኳ እዩ ድብል። እዞም ቆልዑ ብጣዕሚ እዮም ብርቱዓት ነይሮም፣ ናይ ብሓቂ ብዘይ ቀልዓለም። ግን እሶም ሓሊፋቶም ኣይተወዳደሩን፣ ንሱ ተወዳዲሩ ግን ኣነ ዓጊበ። እዚ ኩሉ ትምህርቲ ባይዘወይ ሽንግርዋ ቀዳመይቲ ቴዲ ኬፍ ናተይ ተምሃራይ እዩ ማለት እዩ። ዕዉት ሰብ ኮይኑ ማለት እዩ። ብድሕሪኡ እውን ኣብዚ ሕጂ ናይ ሳልሳይ መድረኽ እንድሕር መጺና ማለት እዩ፣ ብደረጃ ኮሌጅ ዘሰልጠንኮም ተምሃሮ እውን ነይሮም፣ ንበዓልቲ ወዲ ዘማች ማለት እዩ፣ ሜሮን ወዲ ዘማች ኣብ ኮሌጃት ዘሰልጠንኮም እዮም። ንባዕሉ እዚ ሕጂ ብሉጽ ድምጻዊ ኮይኑ ኣሎ ተዳሎ። ንባዕሉ እሱ ኣብ ኮሌጅ ዘሰልጠንኮም እዮም እዩ ሕጂ ናይ ላዕለዎት ትካላት ኮሌጅ ኣነ ዘሰልጥኖም። ንዕኦም ወኪለ ድማ ሳዋ ዑደት ትገብር። ቀሊል ስራሕ ኣይኮናን ኣበርክቶ ንገብር። ሕጂ እንታይ እዩ እቲ ሞያ ብጣዕሚ ኢኻ ተመስግኖ። ኣብ ረብሓታት እንድሕር መጺና ክምለስ ኮይነ ግን ኣነ ኣይረብሓኹሉን። እዚ ዝብለካ ዘለኹ ብሉጻት ሰባት ተውጽእ ኣና ብኻልእ ጻዕሪ ኣነ ሕጂ እንታይ እታ ሙዚቃ ጥራይ ኣይኮነትን ተንብረና። ካሜራማን እየ፣ ኤዲተር እየ። በዚታት እውን መርዓታት እናሰራሕኩ እንዳበልኩ እቲ ህይወተይ ይመርሕ። ሙዚቃ ከም ተወሳኺ እዩ። ስለዚ ከምዚ ገይረ ጓይላታት መርዓታት ባንድ ስለ ንጻወት እዚ እዩ እቲ ቀንዲ ኣታዊታት ኮይና ንሰርሓሉ እምበር ካልእ ብዙሕ ክስታይ ኣታዊ የብሉን። ጠቕላላ ዝሕግዘካ ሕጂ ብኸምኡ ኢኻ ዝሕግዘካ ሰብ ትደሊ ማለት እየ። ሕጂ ከም ረብሓታት ኣይረባሕናሉን። ብሕጂ ግን ዝብለካ ዘለኹ ኣፍሪናዮም ዘለና ሞያውያን ተራእዮም ባይታ ክወሃበና ዝያዳ ተስፋ ንገብር ማለት እየ። ሕጂ እዚ ክብለካ ከለኹ ግን መንግስቲ ዝገብረልና ንዓና ብጣዕሚ ኢና ነመስግን። ማለት በቲ ዓቕሙ ምስቲ ኩነታት ናይቲ ሃገር ዓቕሙ ዘፍቀዶ ይሕግዘና እዩ። ወላ ይተኣኻኸለልካ ነመስግኖ ኢና ብጣዕሚ። እዚ ክብለካ ከለኹ ከምቲ ዝድለ ወላ ይኹን ይሕግዘና እዩ። ብኸምኡ ኸዓ ከየመስገንኩ ክሓልፍ ኣይደልን እየ ብደረጃ መንግስቲ ማለት እዩ። ነቲ ካልእ ሰብ ክሕግዝ ዝደሊ ኸዓ ክሕግዘና ኣይንጸልእን። ምኽንያቱ ኣብ መንግስቲ ጥራይ ዝግደፍ ነገር ኣይኮነን፣ ኣባይ ጥራይ ዝግደፍ ኣይኮነን። ናይ ኩላትና እዚ ንብሎ ዘለና ስራሓት ክኸውን ምእንቲ ሓጋዚ ንክኸውን ናይ ኩላትና ግደ ክንጻወት ንደሊ። ንኣብነት መምህር ናይ ሙዚቃ ግድነት ኣይኮነን ድምጻዊ ክኸውን መስለኒ ብናተይ ኣረኣእያ። ግን ገጣሚ ክኸውን ይኽእል እዩ፣ ሙዚቀኛ ኮይኑ ክቐብል ይኽእል እዩ፣ ደርፍታት እውን ከዳሉ ይኽእል እዩ፣ ነቶም ድምጻውያን ክህቦም ይኽእል እሞ ኣብ ከምዚ ኸስኻ እንታይ ትነጥፍ? ላላ ኣነ እውን ባዕለይ እውን ኣብ ደርፍታት እውን እዋሳእ እየ፣ በዓልቲ ቤተይ እውን ብተመሳሳሊ ትዋሳእ እያ። ንኸምኡ ዝሓሰብክዎ ኣሎ፣ ቅድሚ ሕጂ እውን ዘቕረብክዎ ኣሎ፣ ብሕጂ እውን ዘቕርቦ ኣለኒ ትብሎ ነገራት ኣሎ ድዩ? እስኪ ኣብኡ እውን ገለ በለና ብዛዕባ እቲ ሞያኻ። እወ፣ ጽቡቕ ኣለኻ። ዝያዳ ምስቲ ሞያ ስለ ዝተኣሳሰር፣ ምስቲ ሞያ ብቐረባ እንድሕር ሃሊኻ ኾንካ፣ ክትደርፍ፣ ክትገጥም፣ ክትጽሕፍ ተኣሳሳሪ ስለ ዝኾነ ይምህረካ እዩ። እዚ ክብል እንከለኹ ኣነ ንባዕለይ እታ ሙዚቃ ጥራይ ነይረ፣ ደሓር ካብኣ ኸዓ ናብ ደራፋይ ኮይነ፣ ድሕሪ ደራፋይ ከኣ ዝጎድለካ ነገር ኣሎ፣ ክትገጥም ትደሊ፣ ክገጥም ጀሚረ። ደሓር ዜማ እውን ከምኡ። ሕጂ ኩሉ የማልኦ ኣነ። ሕጂ ብዛ ሰዓት እዚኣ ዘለኹ ኣነ ኩሉ እየ ዘማልኦ። ባዕለይ ይገጥም፣ ባዕለይ ዘያማየ፣ ባዕለይ ከኣ ኩሉ፣ ሕጂ ስቲል ንእሽተይ ናተይ ፖርቶ ዓባይ ናተይ ስቱድዮ ገይረ ኣለኹ ሕጂ። እዚ ክብል እንከለኹ ሲ ምኽንያቱ ከምዚ ክትብሎ ዝጸናሕካ እውን ደይ መስርሐይ ሰሪሕና ባይታ ዘይመውጽኢና ነቶም ናትና ደረፍቲ ከማን ሕጂ እቲ ባጀት ስለ ዝሓጽረና እዩ። ባጀት ናይ ስቱድዮ ከቢድ እዩ። ሕጂ ግን ኣነ እንታይ ገይረ ነቲ ናተይ ድሌት ሙሉእ ንኽገብሮ እንድሕር ኮይነ ናተይ ስቱድዮ ክገብር ኣለኒ ኢለ። ልክዕ ከኣ ኣብዚ ሕጂ 2020 ናተይ ስቱድዮ ገይረ ኣለኹ። ሕጂ ኣያብሶ ጽቡቕ ስራሕ ክንሰርሕ ተስፋ ንገብር። ኣብዛ ናይ ኮሮና ኣበርክቶ ጌርና ኔርና ኢና። ከም ማለትሲ ምስቲ ወቕቲ ኣበርክቶ ኩሉ ነገር ክትገብር ስለ ዘለካ ምስ ምምሕዳራት ብምርድዳእ፣ ምስ ሚኒስትሪ ጥዕና ብምርድዳእ፣ ሰለስተ፣ ክልተ መዛሙር፣ ሓንቲ ከኣኒ ዓበይቲ ማለት እዩ። ሰለስተ መዛሙር ናይ ኮሮና፣ ናይ ኮቪድ ማለት እዩ፣ ሰሪሕና ኢና። ብዓበይትን ክልተ ካብ ንኣሽቱ። እዚአን ሕጂ ናትና ስራሕ እየን። ባዕለይ ኣብ ናተይ ስቱድዮ ተወዲኣ፣ ባዕለይ ኢና ኩሉ ኮምፖዝ ብናተይ በቶም ናተይ ሙዚቀኛታት ኢና ብምሉእ ጌርና፣ ሳክስፎን ይትበል ብምሉእ እቲ ባንድ እቲ ናትና እዩ ገይርዎ። ኣብ ምውሃድ ኣነ ባዕለይ ኩሉ እቲ ስራሕ ሰሪሐዮ ማለት እዩ። ገጣማይ፣ ዘያማይ ከኣ ኣብዚኣ መምህር ሰሎሞን በርሀን ኣነን ኢና ኔርና ማለት እዩ። ዘየምቲ ኸኣ ኣነ ባዕለይ ሰሪሐ እቲ ግጥምታት ዜማታት። ኣለለያ ኣለለያ እዛ ኮሮና ኣለለያ፣ ማይን ሳሙናን ብምሕጻብ ናይ ህይወት መድሕን እያ። ሕጂ ብልክዕ እቲ ልክዕ ሰብ ዝጽበየና ዘሎ ስራሕ ሕጂ ብፍላይ እዚ ናይ ሜዳ ሕጂ ኣነ ክጥቀመሉ ይደሊ ሕጂ፣ ምክንያቱ ሕጂ ናተይ ስቱድዮ ገይረ ኣለኹ። ሕጂ ተርፈና ከምኡ ካሜራማናት ኣለዉ ምሳና መሳርሕትና፣ ሕጂ ብፍላይ ኣብዚ ናተይ ዓውዲ ሞያ ከማን ምስ እዞም ናተይ ኮሚሽን ባህልን ስፖርትን ባይታ ፈጢሩሎም ተዓሊሞም ዝመጹ ኣለዉና። ሕጂ ምስኣቶም ተዋሂድና ሕጂ ጽቡቕ ኣበርክቶ ክንገብር ተስፋ ገብር። ምክንያቱ ኩሉ ባዕልኻ ክትገብሮ እውን ኣይትኽእልን ኢኻ። ካሜራማን ኮይንካ፣ ኤዲተር ኮይንካ፣ ገጣማይ፣ ዘያማይ ኮይንካ ንዓኻ ፈኩሰካ እዩ። እዚ ክብለካ ከለኹ ኩሉ ትገብሮ ኢኻ፣ ግን መሻርኽትን መሳርሕትን ስለ ዘለዉና፣ ሕጂ ግን ከም ዝብለካ ዘለኹ ኣብ ሓጺር ግዜ ተዳልዩ ኣሎ፣ ክሊባት ጌርናዮ ዘለና፣ ሕጂ ክዳሎ እምበር ስጋብ ሕጂ እኮ ኣበርክቶ ኣይገበርኩን ኣብኡ። እዞም ግጥምታት ዜማታት ሰሪሐ ልዕሊ 100 ዝኸውን ደርፍታት ኣለና ሕጂ ዝተቐመጠ፣ ሙሉእ ኮምፖዝ ገይሩ ተዋሂዱ ዘሎ። እዚ ክብለካ ከለኹ ሕጂ እንታይ ኢና ጌርና፣ መደባት ኣለና፣ ሓደ ሰለስተ ናይ ቆልዑ ህጻናት ካሴት ኣብ ምድላው ኣለና ሕጂ። ናይ ዓበይቲ እውን ከምኡ ኣዳሊና ኣለና። ሓንቲ ካብኣተን ከማን ድሮ እዛ በዓልቲ ቤተይ ምስ ግጥሚ ዜማ ወዲ ዘማች ገይርዋ ኣሎ። ሓንቲ ክሊፕ ተዳልያ ዘላ ማለት ሕጂ እዚአን ማለት ሕጂ እንታይ እቲ በርክቶ ሕጂ ብመደብ ሒዝናዮ ዘለና እዩ። ምክንያቱ ከም ዝብለካ እቲ ዓቕምታት ክሓጽረና ጸኒሑ እዩ። ሕጂ በቲ ክትምህር እንድሕር ኮይንካ በዚ ስለ ዘብለካ፣ ስለዚ ብተኻእለ መገዲ ሕጂ ጽቡቕ ኣበርክቶ ክንገብር ተስፋ ገብር። እምበር ከም ዝበልካዮ ደራፋይ ግድን ክትከውን ኣይኮነን። ክትከውን ድሌት ናትካ እዩ ዝምርኮስ። እዋ፣ ኣብቲ ሙዚቃ ተለኻ ግን ግድን ኢኻ ክትከውን ዘለካ። ምክንያቱ ኣነ ንኣብነት ነቶም ቆልዑ እዚኦም ክምህሮም እንተኮይነ፣ እታ ደርፊ ኣነ ክመልካ ኣለኒ ቅድም። ኣነ መሊኸ እየ ከትሕዞም ዘለኒ። ንኣብነት ሓንቲ መዕለሊት ክትኮነናስ ኣብዛ ቤት ትምህርቲ፣ ኣብዚኣ ናይ ሕዌት ዝመሃርናዮም ተምሃሮ ሲ ኤሌክትሪክ ኣይነበሮምን። እቲ ቤት ትምህርቲ ሕዌት ሕጂ ኤሌክትሪክ ኣትይዎም ኣሎ። ኣነ ከሰልጥኖም ከለኹ ኤሌክትሪክ ኣይነበሮምን። ሕጂ ነዚኦም ኣብኡ ከይደ እንዳሰልጠንክዎም፣ ደሓር ኣብዛ መባእታ ቤት ትምህርቲ ዓዲ ሰግሮ ብጣዕሚ ሓጊዞምና እዮም እቶም ቤት ትምህርቲ፣ ብጣዕሚ ኢና ነመስግኖም። ናይ ኤሌክትሪክ ስለ ዘለዎም ንሶም ናቶም ተምሃሮ ንኽኣልዮም ዕድል ሂቦምና፣ ካብቲ ቤት ትምህርቲ ሕወት ናብዚኣ መጺኦም ኢላማ ሞድል ነይሮም። ሕጂ እንታይ ትርኢ ኣብዚ? ኣብኡ ብልክዕ እቲ ግዜ ባዕለይ ብቴምቦ ኣትሒዘ ስለ ዝመሃርኮም ኣብዚኣ መጺኦም ኣይሸጎሩናን። ትኽ ኢሎም ከ ናብታ ውድድር ኣትዮም፣ ካልኣይቲ ንሕና ወጺና፣ ሕውየት ቀዳመይቲ ዓዲ ሰግሮ ወጺኣታ። ሕጂ እንታይ ክብለካ፣ ክትፈልጦም ኣለካ። ክትደርፍ ተኾይኑ ሓደ ሰብ ሜጀር ብርትዖን ይጎድሎን፣ ኣባኻ እስኻ ዘይትፈልጦ ተኾንካ ንዕኡ ከም ዝገብረሉ ክትብል ኣይትኽእልን ኢኻ። ክትዕቅኖ እንተኾንካ ሜጀር ነዚ ሰብ እዚ እስኻ ካብ መጀመርያ ተትሕዞ። ስለዚ እዚ ይመስል። መምህር ሙሴ፣ ብዓይኒ ገንዘብ ክትሪኦ ከለኻ፣ ብፍላይ ከኣ ምስቲ 22 ዓመታት ዝሰራሕካዮ፣ ኣዚኻ ከም ዘይረባሕካሉ እዩ ካብዚ ዕላልካ ክርዳእ ክኢለ ዘለኹ። መጠናዊ፣ ብፍላይ ከኣ ምስቶም ኣዝዮም ድምጻውያን ህቡባት ኮይኖም ክረአ እንከሎ፣ እቲ ኣታዊኻስ ዳርጋ የብሉን። ግን ብዙሓት ከኣ ህቡባት ዝኾኑ ሰባት ከኣ ኣፍሪኻ ኣለኻ ማለት እዩ። እዚ እንታይ ዕጋበት ፈጥረልካ ንዓኻ? ዝኾነ ውሽጣዊ ዕጋበትሲ እንታይ ይስምዓካ? ብኸመይ ኢኻ ትርእዮ እስኻ? ብኸመይ ኢኻ ትገልጾ? እወ፣ ከም ዝበልካዮ እቲ ዝዓበየ ዕጋበት እዩ። ኣነ እቲ ዘሐጉሰኒ ነገር፣ ብፍላይ ነዞም ሕጂ ብሉጻት ስነ ጥበባውያን ክሪኦም ከለኹሲ ካብኡ ዝዓቢ እቲ ገንዘብ ከም ተኸፈልኩ ገይረ እየ ነብሰይ ዝኣምና። እዚ ክብለካ ከለኹ ንኣምላኽ ዘመስግኖሲ፣ ኣቦ ሰለስተ ቆልዑ ኣነ ሕጂ። መነባብሮይ ግን ምስቲ ሓኾትኮ ድብሎ ምስቲ ዝጽዕሮ በቲ ሞያዊ ንኣብነት ፕራይቬት ኣብ ቤት ትምህርታት ንኣብነት ኣብ ሳትረፕ ኣርት ኢንስቲትዩት ኣብኡ ይምህር ነይረ፣ ፕራይቬት ምህር እየ። ሕጂ ኣብ ከምኡ ካልኦት ቤት ትምህርታት እውን ስለ ዘለዋ ስለ ዝምህር ኣይተሸገርኩን፣ እቲ ሞያ ስለ ዝጸንሓኒ። ከም ዝብለካ ዘለኹ ብዓቢኡ እውን ኣብ ላዕለዎት ኮሌጃት፣ ናይ ላዕለዎት ትካላት ኮሌጅ እውን ኣነ እየ ዘሰልጥነሎም፣ ኣብኡ እውን ይኽፈል እየ። ሕጂ እዚ ክብለካ ከለኹ መነባብሮኻ ጽቡቕ እዩ። ተመስግን ኣለካ፣ በቲ ዝረኸብካዮ ጸጋ ተመስግን ኣለካ። ብሓፈሻ ከም ትብሎ ዘለኻ ግን በቲ እስኻ ዘፍረኻዮ ምስኦም ዝዳረግ እቲ ሜድያ ይፈላለየካ ስለ ዝኾነ እዩ። ሕጂ ግን ከም ዝብለካ ዘለኹ እቲ ዝዓበየ ኣነ ይዓግብ፣ ይሕጎስ። ምኽንያቱ ብፍላይ ኣብ ዝተፈላለዩ ትሕዝቶ ናቶም ድሕሪ ባይታ ክዝክሩኻ ከለዉ፣ ብመምህር ሙሴ ፈርየ ክብሉኻ ከለዉ ካብኡ ዝዓቢ ክፍሊት የለን። ኣነ እቲ ዘሐጉሰኒ ማለት እዩ። ሕጂ እንታይ እዩ ጥራይ፣ እንቋዕ ነዚ ሕጂ በጺሕናዮ ዘለናሲ ከምኡ ዓይነት ሳክሪፋይ ጌርና እንተዘይንበጽሖስ ኣነ ከም መምህር ንባዕለይ ኣነስ ነብሰይሲ ኣይምፈለጥኩዋን። መምሃራነይ ኣለዉ ሕጂ ይሕጎስ እዮም ክሪኦ ከለኹ። ሙሴስ ብጣዕሚ ንፉዕ፣ ከምኡ ንጽበየካን ኢና ኔርና። ከምዚ ግን እንደ ንሕና ንዓኻ ሜርና ኢና እሞ ልዕልና በርኪትካ ብሉኒ ሕጂ። እዚ ክብለካ ከለኹ ኣብ ማሕበር ሙዚቀኛታት ኣለዉ ንኩሎም ማለት ካብ በዓል መምህር ሻምበል፣ መምህር ሕሩይ፣ መምህር ላይነ ብላታ እዚኦም ቤት ትምህርቲ ሙዚቃ ዝመሃሩኒ እዮም ንዓይ። ሕጂ እንታይ እዩ ይዕግበካ ንዓኻ። ስለዚ መምሃራንካ እንቋዕ ዓገቡልካ ምሂሮም እዮም። ኣነ ኸ ናይ ብሓቂ ተማሂረ ክምህር ምኽኣለይ ዕድለኛ እየ። ሕጂ በዚ ይዓግብ እቲ ዝዓበየ ማለት እዩ። ሕጂ ከም ትብሎ ዘለኻ ከዓኒ እዚ ሞያ እዚ እንድሕር ዝያዳ ኣማዕቢለዮ ኸዓ ኣብሶ ልዕሊ እቶም ብሉፃት ሰብ ዝና ኣውፅኦም ዘለኹ ኸዓ ዝና ክገብር እየ። ከምኡ እየ ኣምን እየ ኸዓ ብልክዕ ክኸውን እየ ኸዓ እቲ ሕጂ ምስቲ መንግስቲ ቆላሕታ ገይርለይ ዘሎ ልክዕ እቲ ሕሉፈይ ብፅቡቕ ብኣታዊ ዘለዎ ክከሓስ ምዃነ እየ ዝኣምን። ስለዚ ዓገበሉ እየ። መምህር ናይ ሙዚቃ ኢኻ። ከምዚ ክትብለኒ ዝጸናሕኻ ኸዓ ኣብ ዝተፈላለየ ትካላት ኢኻ እውን ከመይ ጌርካ ተርክበሉ እንድዒ እቲ ግዜ ማለት እዩ። ሙዚቃ ንዓኻ እንታይ ድዩ? ኣብ ኩሉ ኢኻ ትሳተፍ ዘለኻ ማለት እዩ። ከምዚ ዝበልካኒ ሲ ኣብ ኮሌጃት ትኸይድ፣ ኣብ ዝተፈላለየ ኣብያተ ትምህርቲ ሙዚቃ ትምህር፣ መሳርሒታት ሙዚቃ ማለት እየ። ኣብ ምምሕዳራት ከይተረፈ እውን ዝረኣናካ እዋናት ኣሎ። ስለዚ ሲ እቲ ግዜ ከመይ እዩ ዝኣኽለካ? ሙዚቃ ንዓኻ እንታይ ድዩ? ክሳብ ክንድዚ ኣብ ኩሉ ትዋሳእ። እወ፣ ከም ዝበልካዮ ሙዚቃ እኮ ንዓይ ዳርጋ ህይወተይ ኢለ እየ ዝገልጾ። ብጣዕሚ ይፈትዎ እየ፣ የፍቅሮ እየ። ጥዑም እዩ ኸዓ ማለት ሲ፣ ምናልባት ብኣና ኣይተጸንዐን እምበር፣ በዞም ምዕቡላት ሃገራት ከም ተጸንዐ ሓቂ ዘረባ፣ ኣነ ኣብ ሙዚቃ ምህላወይ ዕድመይ ኣንኢስዎ እዩ። እዚ ክብለካ ከለኹ ሲ፣ ገና ዝረኣየኒ ሰብ ንዓይ እንታይ ይብለኒ? "ኣታ ንስኻ ኣይትኣርግን ኢኻ፣ ክትእርገና ኢኻ" ብሉኒ። ልክዕ ኸዓ። ክንደይ ዲኻ ዘለኻ? እ? ክንደይ ዲኻ ዘለኻ? 40 ዓመት ኣለኹ። ሕጂ ምስቲ ዝመሃርክዎ፣ ምስቲ ክሪኦ ከለኹ፣ እንታይ ክብለካ እየ? ሙዚቃ ሲ ንዓይ መድሃኒት እዩ፣ ብዘይ ቀልዓለም። ልክዕ ከዓኒ እዚ ዘይበጻሕናዮ ብዙሕ ዓቕምታት ሓጺርና ትሕዝቶ ስለ ዘሎ እዩ እምበር፣ ሙዚቃ ብልክዕ ንሕሙም ይፍውስ መድሃኒት እዩ። ብልክዕ ብመጽናዕቲ ኣነ ዛረብ ዘለኹ። ብመጽናዕቲ መድሃኒት እዩ። ሓደ ግዜ ገለ ንእሽተይ መጽናዕቲ ገይረ ነይረ ኣብ ሰምበል፣ እዚ ሰምበል ሆስፒታል። ኣብኡ በቃ ገለ ነዞም ጥዕና ዝጎደሎም ሲ ሙዚቃ እንታይ እዩ? እንታይ ክገብረሎም ይኽእል? መጽናዕቲ ገይረ ፈቲነ። ነዞም ናይ ኣእምሮ። ነዞም ናይ ኣእምሮ። ይገርመካ፣ እቲ ዝዓገብኩሉ ሙዚቃ ወሊዕና ኣብ ንሰርሓሉ ዝነበረ፣ ክንኣቱ ከለና ዘፍርሑና ዝነበሩ ሙዚቃ ሰሚዖምስ መጺኦም በዚ ከባቢና ቀስ ብቐስ፣ ቀስ ብቐስ ኮፍ ኢሎም። ደሓር ሙዚቃ ስጋብ ክንደይ ኩሉ ሰብ ይፈትዎ ምዃኑ ተረዲኣና። ሕጂ ምስ ኣጥፋእናዮ፣ ወላዓ ኢልና ሓደ ሕጂ፣ ወላዓ ኢልኒ። ሕጂ ኣይ ኢለ ወሊዐያ። ደሓር ኣለዋና ካሜራ ኣለና፣ ንቐድሕ ኣለና። ኢና ገለ ደሓር፣ በቃ ደሓር ደኺምና ከኣ ረብሪብና። ሕጂ ኣጥፊናያ። ኣንታ ደይ ትውላዓ ገለ ኢልና። ኖ፣ ሕጂ እኮ፣ እወ፣ መሊሱ። ሕጂ ትደርፍ ዲኻ ኢልናያ ሽዑ። እወ፣ ኣነ ደርፍ እየ። እሳ ከማን ትደርፍ እያ። ገለ ኢሎም፣ ሕጂ እቲ ገሪሙኒ ማለት ከመይ ተሓጒሰ መሲልካ ሽዑ ክሪኦ ከለኹ። ሕጂ ልክዕ ከምዚ ኣነ ዝዛረባ እዮም ዝዛረቡ፣ ጥዑይ። እቲ እዚኣ እኮ ትደርፍ እያ እኮ። ኣነ ደርፍ እየ፣ እስከ ድረፍ። በቃ ጽቡቕ ደርፉ። ሕጂ ከምኡ ደሓር ኣጋጣሚ ሚኒስተር ኣምና ሽዑ ኣብ መገሻ ስለ ዝነበረት እምበር፣ ብጽሑፍ እዛ መደብ እዚኣ ኣቕሪበላ። ኣብኡ እውን ክፍትን። ባዕለይ መስዋእቲ ከፊለ፣ እቲ ሚኒስትር ጥዕና ይሓግዘኒ፣ ቁሩብ ባጀት ሓግዘኒ፣ ከምኡ ክፍትን ኢለ። ምኽንያቱ፣ ካልኣይ ግዜ ምስ ከድኩ መሓዙተይ ኮይኖም። ጽቡቕ ተቐቢሎምኒ። ኣብቲ እንዳ ሻሂ ኣእትዮምኒ። ናይ ስነ ኣእምሮ እየ ይዛረበካ ዘለኹ። ሕጂ ሙዚቃ መድሃኒት እዩ፣ ብዘይ ቀልዓለም። እዚ ቆላሕታ ዘይገበርናሉ እየ ድብል ኣነ፣ ብፍላይ ኣብኣቶም። ሕጂ እንታይ ክብለካ ደሊ፣ ናይ ዳውን ሲንድሮም ኣለዎ እንዶ ሕጂ። ኣብዚኣቶም እውን ኣብ ዳህላክ ኣላ ሓንቲ ቤት ትምህርቲ፣ ኣብኣ ናይ ዳውን ሲንድሮም። ናይ ዳውን ሲንድሮም ቤት ትምህርቲ ኣላ። ከይደ ኣብቲ ቤት ትምህርቲ፣ ሓደ እኮ ንሆም እዩ፣ ወዲ ዓዲ ሰጉረ እዩ። በቃ፣ ኣብኣ ከይደ ቁሩብ ገለ ምስ ፈተንክዎም፣ በቃ፣ መሃረና፣ መሃረና፣ ጽቡቕ። ገለ ካብኣቶም፣ ንሆም ሽሙ ወዲ ዓዲ ሰጉረ እዩ። ኣብ ኣስመራ ዩኒቨርሲቲ ከም ዘለኹ ስለ ዝፈልጥ ኣብኡ መጽእ ነይሩ። ሕጂ ናሆም ከም ዝበልኩኻ ኣብ ኣስመራ ዩኒቨርሲቲ ፍቕሪ ናይቲ ሞያ ስለ ዝሓደሮ መመጺኡ ይከታተል ነይሩ። ላይቭ ድራም መሃር ልክዕ ከኣ እዚ ክብለካ ኣለኹስ ውሽጣዊ ኣለዎ፣ ውሽጣዊ ናቱሲ ተውህቦ ኣለዎ። ኣነ ካብ ዘለለኽዎ ማለት እዩ። ላይቭ ድራም ሕጂ ኣነ ኣይበልኮን። ኮፍ ኢሉ ግን ሓንቲ ቢት ክሃርሙ ዝርእይዎም ክሃርም ርእየ ኣነ። ሕጂ ንከምዚኦም ባይታ እንተንፈጥረሎም ከማን ከም ቆልሓታ ይገድሰና እዩ። ስጋብ ሕጂ እዚኦም ከማን ሕጂ ደሓን በዛ ሕጂ ዘኪርናያ ስለ ዘለና ከማን ቆልሓታ ክንገብረላ ተስፋ ገብር። ኣነ እውን ክጅምራ እየ እዛ ስራሕ እዚኣ ማለት እዩ። ኣብኦም ሓፈሻዊ ከም ስሎ ዘለኻ ግን ንኩሉ ከመይ ተርክበሉ የርክበሉ እየ ማለት ሲ ክገብሮ እየ እንተኢልካ ዘይግበር ነገር የለን። ኣብ መባእታ ክትምህር ትጸንሕ እሞ ደሓር ከይድካ ናብ ላዕለዎት ትካላት ኮሌጃት ከምኡ ናይ ላዕለዎት ትካላት ኮሌጃት ሕጂ ነሰልጥነሎም ግዜ ንሶም ሕጂ መብዛሕትኡ ግዜ ኣብ ናይ ምሸት እዩ። ኩሉ ግዜ እሶም ካብ ንግሆ ትምህርቲ ኣላቶም ደሓር ናይ ግዜ ምግብና ስለ ዘለዎም ናይ መጽናዕቲ ኣለዎም። ካብ ሰዓት 6 ስጋብ ሰዓት 8 ግን ነዚኦም የለማምዶም ኣነ ኩሉ ሻዕ። ነዚኦም ኣብ ከምኡ ይኣልዮም ማለት እዩ። ስለዚ ኩሉ ክገብሮ እየ እንተኢልካ ዘይከኣል ነገር የለን። ስለዚ ብኸምኡ ኣነ ብፍሉይ ይፈትዎ የፍቅሮ ነቲ ሞያ። እሞ ኣብ መወዳእታ ሙሴ፣ ንስኻ ነዊሕ ዓመታት ኣብ ሙዚቃ ሰሪሕካ ኣለኻ። ገና ኸኣ ንእሽተይ ኢኻ ዘለኻ፣ ወዲ 40 ዓመት፣ ገና ብዙሕ ልዕሊኡ እውን ክትሰርሕ ኢኻ ሕጂ ማለት እዩ። ተበጋጊስካ እውን ኣለኻ። እሞ ምስዚ ተበጋጊስካዮ ዘለኻ፣ ምስዚ ኣቐዲምካ እውን ኣሽሓት መንእሰያት ኣብ ሙዚቃ ብምፍራይካ ክተሓጋገዙኻ ዝኽእሉ ኤርትራውያን እውን ክህልዉ ይኽእሉ እዮም ኣብ ዝተፈላለየ ኩርናዕ ናይ ዓለም። ትካላት እውን ክህልዋ ክእላ እሞ በዚ ኣጋጣሚ ንዖም እንታይ ክትብሎም ትደሊ? ክረኽቡኻ ንዝደልዩ ኸኣ ኣድራሻኻ ኸኣ ኣገዳሲ ስለ ዝኾነ ኸኣ ቁጽሪ ቴሌፎን ይኹን ካልእ ኣድራሻ እንተሎ ኸኣ ብኣኣ ክትሕብረና እሞ ብአን ክንዛዝም ኢና። ጽቡቕ፣ ኣነ ብጣዕሚ ሓቂ ዘረባ ከመስግነኩም እየ ዝደሊ። ምኽንያቱ ንኸምዚ ዕድል ዝፈጠርኩምለይ። እዚ ማለት ከኣኒ ነቲ ብሕጂ ክንሰርሖ እንደሊ ዘለና ኣብ ደቅናን ኣብ ብደረጃ ሃገር ከነፍርዮ እንደሊ ዘለና ብዓጸፌታ ምስራሕን ምኽዕባትን ኮይኑ ይስምዓና። ኣነ ብጣዕሚ እየ ዘመስግነኩም። እዚ ክብል እንከለኹ ብዓቕምና እዚ ጌርና ኣለና። ሕጂ ኸኣ ዝሕግዘና ኣካል ተረኺብና። እዚ ክብለካ ከለኹ ኣነ ድልው እየ። ልዕሊ እዚ ኮንኩን ዓጸፌታ ናይዚ ክጎይ ይደሊ እየ። ስለዚ ብጣዕሚ እየ ዘመስግነኩም ነዚ ዕድል ዝሃብኩምኒ። ገዛይ ኣብ ኣስመራ ቤት ማኻ እዩ። ኣድራሻይ ድማ ክረኽበኒ ዝደሊ ብቴሌፎነይ 07 49 16 42 ናይ ውልቀይ ቴሌፎን ማለት እያ። 07 49 16 42 ወይ ድማ 28 86 10፣ 07 28 86 10። ከተባብዓኒ ርእይቶ ክበኒ ዝደሊ ሰብ በዚኣ ኣድራሻ እዚ ክረኽበኒ ይደሊ። ስለዚ ኣነ ገና ጀማሪ እየ ዘለኹ። እዚ ክብል ከለኹ ሲ ነቲ ዕላማ ተበጊሰሉ ዘለኹ ኣብ ዝብጻሕ ከብጽሖ ናይ ሓባር ጾር ሓላፍነት ንኹላትና ኤርትራውያን ዝምልከት ስለ ዝኾነ ኣብ ስደት ዘሎን ኣብ ዘሎን ተሓጋጊዝና ከኣኒ ነዛ ሃገር ነታ በጃ ዝሓለፉልና ስዉኣት ብዓይቡ ከማን እታ ህይወቶም በጆምልና ኣለዉ። ግደፎ ንሕና ስለ ዘለና ከማን ኢና ንገብር ዘለና። ስለዚ ተሓባቢርና ከኣ ሓላፍነት ኩላትና ስለ ዝኾነ ልክዕ ንሕና ከኣ ከምዚ ንተኽሊ ስዉኣት መዘከርታ ኢና ንገብራ። ሰባት ክንተክልን ሰባት ክንሃንጽን ኣነ ብነብሰይ ድሉው እየ። እዚ ክብል እንከለኹ ከኣኒ ብዓይቡ እውን ነቲ ትካለይ ኮሚሽን ባህልን ስፖርትን ከመስግኖ ይደሊ። እዚ ክብል ከለኹስ ኣነ ንዝገብሮ ዘለኹ ሕጂ ባይታ ኣብ ምሃብ ቦታ ሂብኒ ኣሎ ሕጂ ንኸሰልጥን። ካብ ዝዓቢ ሕጂ ጸጋታት የለን። ከምዚ ከማኹምን ከም ሚኒስትሪ ዜና ንባዕሉ ባይታ ስለ ዝፈጠረለይ እቲ ትካለይ ከኣኒ ሓጊዙኒ ኣሎ። ሕጂ ቦታ መለማመዲ መንእሰያት ዘፍርየሉ ቦታ ሂብኒ ኣሎ። ከመስግኖ ይደሊ። ሕጂ እንታይ እዩ ከምዚ ባይታ ምስ ተፈጠረ ብዙሕ ነገራት ሓገዛት ትረክብ ኢኻ። ሕጂ ኣነ ብጣዕሚ እየ ዘመስግነኩም። ስለዚ ንኹሉ ህዝቢ ኤርትራ ርሑስ ቅነ በዓል ናጽነት፣ ከምኡ እውን ሕጂ ኣብ ምድላው 20 ሰነ እንዲና ዘለና ንሕና ብጉጅለ ናተይ ማለት እዩ ኣብኡ ንዳሎ ኣለና። ምኽንያቱ ነቶም በጃና ዝሓለፉ ብርሃን ዝሃቡና እንዝክረሉ ግዜ ሕጂ ኣብ ሙዚቃውን ድራማን በዚ ሞያ እዚ ተዳልየ ኣለኹ ኣነ ሕጂ ነዛ ናይ 20 ሰነ ንምብዓል ማለት እዩ። ሕጂ ኩላትና ኸኣ እዚኣ ዝኽሪ እዚኣ ብህይወትናን ኣብ ልብናን ስለ ዘላ ነዚኦም ብጾት እዚኦም ነዞም ኣሕዋትና እዚኦም ከኣኒ ጽቡቕ ብምግባር ኢና ንኽሕሶም እሞ ኣነ ኸኣ እታ ሃገር ንዝፈጠረትለይ ባይታ ብሕጂ እውን ጽቡቕ ስራሕ ንኽሰርሕ በዓል ምሉእ ተስፋ እየ። ንስኹም ከኣ ኣብ ዝገበርኩምለይ ምትሕብባር የቐንየለይ። ስለዚ የቐንየለይ፣ ከመስግነኩም እየ ዝደሊ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ንመምህር ናይ ሙዚቃ ኣቶ ሙሴ ድማ ስለቲ ዝሃበና ሰፊሕ ሓበሬታን ሓሳብ ልቡ እውን ክሰምረሉ እናተመነና የቐንየልና ንብሎ። ትሕዝቶና ኣብዚ ፈጺምና ኣለና። ዝመጽእ ግዜ ብኻልእ ክንራኸብ ኢና። ሰላም።